سلام زخبركم سماعتي دمت حافاش إيرترا ترى دياسبورا دحر بايتان هلوي نطفتاتن زبل تحستو حيزنا لكم قريبنا لنا كتكاتلو بخبر نقدم تاريخ إيرتراوي دياسبورا انكدسس ناب حمساتاتن سوساتاتن ناي زحلفه كفل زمن مملاس قدنت يخون ኣብቲ ሽዑ እዋን ብዝነበረ ፖለቲካዊ ኩነታትን መግዛእታዊ ግፍዕታትን ዝተሰዱ ደቂ ሃገር ናብ ሱዳን፣ ግብጺ፣ ሱዑድ ዓረብ፣ ኢራቅ፣ ሶርያን ካልኦት ሃገራትን ይዕቀቡ ነይሮም። እዚ ብሰንኪ መግዛእትን ግፍዕታቱን ዝተሰደ ኤርትራዊ ከምቲ ዝድለ ውዳበን ሓይልን እኳ እንተዘይነበሮ ኣብ ሱዳንን ግብጽን ናይ መጀመርታ ምውድዳባት ፈቲኑ ነይሩ እዩ። ኣብ 1952 ኣብ ካይሮ ግብጺ ዝተመስረተ ክለብ ኤርትራውያን ተማሃሮ ከም ኣብነት ክጥቀስ ይከኣል። ሙኣም ናይዚ ክለብ ነቲ ኣብቲ እዋን ንኣህጉራዊ ሕጊ ብምጥሓስ ንኤርትራ ንምልሓቕ ዝግበር ዝነበረ ውዲት ንምቅላዕን ንምብድህን ኣብ መንጎ ኤርትራውያን ተማሃሮ ናይ ምምያጥ መድረኽ ዝኸፈተ ከም ዝነበረ ይግለጽ። ኣብ ካልኦት ሃገራት ዝነበሩ ተማሃሮ እውን ኣዝዩ ውድቡን ሓያልን ኣይኾነ እምበር ውዳቤታት ይምስርቱ ነይሮም እዮም። ግፍዕታት መግዛእቲ ኣብ ልዕሊ ህዝቢ ኤርትራ እናሓየለ ኣብ ዝመጸሉ እዋን ዝስማዕ ዝነበረ ናይ ተቃውሞ ድምጺ ውጽኢት ናይዚ ውልዶ ምትእኽኻባት ነይሩ። ኣብ 1970 ኣብ ከረን ብፍላይ ድማ ኣብ ዖናን በሰግዲራን ብዘውዳዊ ስርዓት ሃይለ ስላሴ ዝተፈጸመ ግፍዒ ብምቅዋም ኣብ ሰሜን ኣሜሪካ ብዝነብሩ ኤርትራውያን ዝተኻየደ ዓብይ ናይ ተቃውሞ ሰልፊ መርኣያ እዩ። እዚ ተቃውሞ እዚ ናይ መጀመርታን ሓያል ውዳበ ዝተረኣዮን ብምንባሩ ኣብ ታሪኽ ዝያዳ ተዘካሪ ይገብሮ። ኣብ ዝተፈላለየ እዋናት ኣብ ዝተፈላለየ ሃገራት ብቐንዱ ድማ ኣብ ኤውሮጳ ዝቖሙ ናይ መንእስያት ማሕበራት እውን ዘካይድዎ ውሱን ንጥፈታት ነይሩ እዮም። ኣብ 1965 ዝተመስረተ ማሕበር ተማሃሮ ኣብ ኤውሮጳን ኣብ መፋርቕ 1960ታት ኣብ ሆላንድ ዝተመስረተ ማሕበራት ናይዚ ኣብነት እዮም። እንተኾነ ግን ኣብ ወጻኢ ናይ ዝነብሩ ኤርትራውያን ምትእኽኻባት ስሩዕነት ለቢሱ ብውድብ መልክዕ ክነጥፍን ክዕንብብን ዝኽኣለ ግን ካብ መጀመርያ ሰብዓታት ምስ ምውላድ ህዝባዊ ሓይልታት ድሓር ህዝባዊ ግንባር እዩ። እዚ ኸኣ ከም ነጥበ መቐይሮ ዝጥቀስ እዩ። ኣብዚ መዳይ እዚ ኣብ 1971 ኣብ ሰሜን ኣሜሪካ ዝተመስረተ ማሕበር መንእስያት ብኣብነት ዝጥቀስ እዩ። ኣብ ካልኦት ሃገራት እውን ተመሳሳሊ ማሕበራት ክምስረት ክኢሉ እዩ። ብድሕሪ እዚ ኣብ ዝሰዓበ ዓመታት ኣብ ወጻኢ ዝቕመጡ ኤርትራውያን ውዳቤታቶም ኣብ ምስፋሕ መሳርዖም ኣብ ምስጣምን ኣብ ስራሓት ክሰላሰል ተኻኢሉ እዮም። ከም መቐፀልታ ናይቲ ዝነበረ ስሩዕ ኣወዳድባታት ከዓ ፈላሚ ጉባኤ ናይ ኩለን ማሕበራት ኣብ 1970 ኣብ ከተማ ሙኒክ ጀርመን ክካየድ ተኻኢሎም። ዝሰዓበ ጉባኤታት ኣብ 1971 ኣብ ኑረንበርግ ኣብ 1973 መሊሱ ኣብ ሙኒክ እናበለ ስሩዕነት ብዘለዎ መገዲ ቀፂሎም። እዚ ጉባኤታት እዚ ብዘይካቶም ኣብ ወጻኢ ዝቕመጡ ዜጋታት ካብ ሜዳ ኤርትራ ዝመጹ ተጋደልቲ እናሳተፈ ብንቕሓት ውዳበን ኣበርክቶን ክዓብን ክሕይልን ክኢሎም። ተራ ኤርትራዊ ዲያስፖራ ኣብ ብረታዊ ቃልሲ እናዓዘዘ ኣብ ዝኸደሉ ድማ ካድራት ናይ ምምልማልን ምፍራይን ዕማማት ክካየድ ተኻኢሎም። ድሕሪ ሙቃም ሃገራውያን ማሕበራት ደቂ ኣንስትዮ ተማሃሮን መንእስያትን ሓረስቶትን ሰራሕተኛታትን ሃገራውያን ውዳቤታት ኣበይ ሃገሩ ነብሶም ክኽእሉ ስለ ዝጀመሩ እቲ መስርሕ ምሉእ ብምሉእ ባዕሎም ዝውድብዎን ዝመርሕዎን እናኾነ መጺኦም። ብሞዮኦም ከገልግሉ ናብ ሜዳ ዝተመላለሱን ብረት ዓጢቖም ንስለ ሃገርን ህዝብን ክቃለሱ ዝተሰለፉን መስዋዕቲ ዝኸፈሉን እውን ውሑዳት ኣይኮኑን። ብኸምዚ ዝዓበየ ምውድዳብ ኤርትራዊ ዲያስፖራ ናብ ዓብይ ሃገራዊ ምትእኽኻባት ማዕቢሉ ካብ ኤውሮጳ፣ ሰሜን ኣሜሪካ፣ ማእከላዊ ምብራቕን ካልእ ከባቢታትን ዝሳተፍዎ ፌስቲቫል ኣብ ኢጣልያዊት ከተማ ቦሎኛ ንምክያድ በቂዖም። ብንኡስ ደረጃን ውሱን ንጥፈታትን ዝተጀመረ ኤርትራዊ ምትእኽኻባት ክትእንግድ ዝተሓረየት ከተማ ቦሎኛ ኣብ 1984 ፈላሚ ዓብይ ፌስቲቫል ኣንጊዳ። እዚ ሃገራዊ ምትእኽኻብ እዚ ኪንዮ ባህላውን ስነ ጥበባውን ትሕዝትኡ መንፈስ ሃገራውነት ኣብ ምብራኽን ፍትሓዊ ቃልሲ ህዝቢ ኤርትራ ንዓለም ኣብ ምቅላሕን ዓብይ ግደ ዝነበሮ እዩ።
ኤርትራውያን ዲያስፖራ ድሕሪ ናጽነቱን ኣብ ርእሰቲ መደባት ህንጸት ሃገር ንምስማር ብመንግስቲ ዝተወሰነሎም 2 ካብ 100 ካብ ኣታዊታቶም በብመድረኹ ገንዘባዊ ወፍያታትን ዓይነታዊ ኣበርክቶን ክገብሩ ድሕሪ ምጽናሕ ምስ ምጅማር ወራር ወያነ ወፍያታት ብምግባርን ቦንድታት ብምዕዳግን ደቂ ኣንስትዮ ድማ ብፍላይ ሃገረይ ስልማተይ ብምባል ስልማተን ንሃገር ዘበርክታሉ መድረኽ እዩ ተራእዩ እዚ ድማ ምስቲ ኣብ ወተሃደራዊ ፖለቲካውን ዲፕሎማሲያውን መዳያት ዝካየድ ዝነበረ ቃልስን መኸተን ተደሚሩ ኣብ ምፍሻል ወራር ወያነን ኣሸቀልቱን ሙሓስ ሉዓላውነት ሃገርን ርኡይ ኣበርክቶ ነይሩዎ እዩ ህዝቢ ኤርትራ ከም ኩሉ ኣብ ትሕቲ መግዛእቲ ዝነበረ ህዝቢ ኣፍሪቃ ናጻ ክወጽእ ከሎ ናጽነቱ ምስተነፍጎ ናጽነቱ ተቓሊሱ ከምጽዩ አንቂሎም ቃልሱ ፍትሓዊ ቃልሲ ምዃኑ ንመላእ ዓለም ንምቅልሑ ድማ ዝተፈላለየ ንጥፈታት ይካየድ ነይሩ እዩ እቲ ኣብ ወጻኢ ዝነብር ዜጋ ከዓ ማዕረቲ ኣብ ውሽጢ ሃገር ኣብ ሜዳ ቃልሲ ዝነበረ ኣበርክቶ ብምግባር ኣበየ ሃገራቱ ማሕበራት ብምቋም ምንቅስቃሳቱ ከስፍሕ ይጽዕር ነይሩ ከም ኣብነት ኤርትራውያን ናጽነት ኣብ ሰሜን ኣሜሪካ ማለት ኤናሳ ኤርትራውያን ናጽነት ኣብ ኤውሮጳ ኤናኤ ክትጥቀስ ይኽእሎም እዘን ማሕበራት እዚኣተን በብመገደን ኣብ ምውዳብ ህዝቢ መሰረታዊ ዕላማ ናይቲ ምንቅስቃስ ኣብ ኤርትራውያን ወጻእተኛታት ምብጻሕ ህዝቢ ድማ ተወዲቡ ከም ዝሰርሕ ኣብ ምግባርን ዓብይ ኣበርክቶ ገይረን እየን ነዚ ኣመልኪቱ ኣምባሳደር ዘመረ ተኽለ መብርሂ ክህብ ከሎ እንታይ እቲ መበገሲ بجبوت كاب سبعة يجمر قدميو ناي تمهارو من كسقاسات نيرو أب بولند زنورو إريتراويان أب روسيا زنور إريتراويان كون ولا أيوزحو أكاد هجرات أوروبا ونيريو سلزم ناي تمهارو من كسقاس يلكا يقبر نيريو تسعاتون بزخنا قلنا بسلا مسكته أب سبعة أمينيك أخيوات جيرو إذا متأخذي نايتهم أبتو أنتي زتقل كله كابتز نبرة ناي جبهة من كسر أسوأسيو نزبوا حيلتات بزبل من كسر أساس ناي زقوا من حيلي ناتو دقفتي نعود صعب زنورو زكاتاتو زنورو ناي يوم متأخذات أب شعند شعتمت سبعا أب مينيك أخيبا تخيل هذا الحجون صروسانية وتيوم علتي نزي جميرو زلو منقسقاس كاب نديمقراطياو منقسقاس زلو بمول لبنا نقصلو ندغفو زبل وقع وساني وصي مالتي حجزناتي زقصل من بزمن فزناي مخاد عبي مسرت نير مالتي اب 70 حدا اب نورنبرغ اخيبات جيرو لك انا ايتو دغفت نايزي اخيبات ازي ندقف زباو حيلتات مولو وساني زخيز نبرغن اب 7 خيبات غيرو 7 حدن قصيلو 7 حدن اب نورنبرغ توهل ختمه ينيرو اثريرو مالتي حجنت زنبره زياده مولو نيرو مالت اي بحال كنا اثريرو مالتي كاو ناب 7 3 ينام خيد 7 3 እንደገና امينيك تغبا تخايدو زياده بزياده زتودبه نتي ارثراوي نتحفاش إرتراو ناي تمهارو طراي زنبره منقسقاس وي بؤ زمرح زنبره منقسقاس ناي كله خمس خيد تغير مالتي مز معرم على ها اب امريكا تماساسله منقسقاسات كاي خيد نيرو مالتي سلازي اذا كله زي محرازي زيادان مسمراتون نانصري نقعات حزب كل غزي ابز حاشه درجانا خدي ابز خدو زنبره توادادغون ملكا كهلو أنا أبز مسلم يزخي نيرو إرتراويان الناس الناس بأوروبا أزبل نيرو دو أمريكا خام عرم مسو أنا سأزبها نيرو إرتراويان الناس الناس بسمين أمريكا كومون هتما كلا زنبرون كم زعانت أجابة حزبي خي نيرو مالتي فلذي فريرو تمن كساس دليلو تمن كساس كم مالتي هذا توم مرحوز نورت رايز يكون تحفاش مسؤول زخي زنبره ويمسؤول زخي زنبره زون نحيله مسير مالتي
እንጂ 74 ኣብ ኢጣልያ ዝጅምራ ፓቪያ ዝተባሃለ ከተማ 74 ጉባኤ ይጅመር ማለት እዩ መቀጸፍታ ናይቲ ዝኸይ ዝነበረ ማለት ሕጂ ኣብ 70 ዝኸደ 71 ዝኸደ 72 ዝኸደ 73 ከዓ ኣብ ፓቪያ ተገይሩ ካብቲ ኣብ ጀርመን ዝግበር ዝነበረ ኢጣልያ ተገይሩ ማለት እዩ ኣብዚ ሕጂ ብዘይካ ዝብልኩ ኸይ ናይ ኤናስኣ ናይ ምስ ጀብሃ ዝነበረ ናይ ተምሃሮ ምንቅስቃስ ጌስ ዝበሃል እዙን ኣብኡ ተኻፊሉ ነይሩ እዩ እቲ ዕላማ ዝነበረ ሕጂ ብሓባር ኮይንካ ናይ ምስራሕ እዩ ነይሩ ብዝኾነ ግን ወላ ንኸምኡ ኩሉ ፃዕሪ ተተኻይደ ኣይሰርሐና መወዳእትኡ እቲ ዝብለኪ ኤናስኣ ወዘተ ኣብ ሙሉእ ዓለም ዝነበረ ግን እናደልደለ ኸይዱ ማለት እዩ ስለዚ 74 ኣብ ቦሎኛ ኣኼባ ምግባር ተጀሚሩ 74 እቲ ናይ 74 ዝነበረ ናይ ቦሎኛ ፍሉይ ታሪክ ዝነበሮ እዩ ተፍሉይነት ናይዚ ታሪክ ዝንታይ እዩ ናይ ተምሃሮ ምንቅስቃሳት ናይ ገስገስ ዝበሃሉ ናይ ደቂ ሶማል ነይሩ ናይ ደቂ ላቲን ኣሜሪካ ነይሩ ናይ ኣፍሪካውያን ነይሩ ወዘተ እዚ ምንቅስቃሳት እዚ ነቲ ኣብዚ ዝሓለፈ ዓመታት ንገብሮ ዝነበርና ህዝባዊ ምንቅስቃሳት ይመስጦም ነይሩ ነዚኣቶም ይመስጦም ስለዝነበረ ኣብዚ ማሕበር ዝኣትዮም ክቋፃፀርዎ ክእሉ ተኮይኖም ወይ ክቆርቦ ዝኽእሉ ኮትነትናቶም ዘሎ መስመራት ከማልእ ይኽእል እዩ ዝብል ጥምሖታት ነይርዎም ንሳቶም ገለገለ ኤርትራውያን እውን ነዚ ናቶም መስመር ዝድግፉ እውን ኣይሰኣኑን እዮም ነይሮም ሕጂ ተዛዕበ ንጥፈት ዘካይድ ዝነበረ ካብ ቅድሚኡ ጀሚሩ ማለት እዩ ኣብ ሶቪየት ሕብረት ዝነበሩ ናይ ተምሃሮ ምንቅስቃስ ኣባላት እዩ ኣብ 74 ነው ዓብ ተራ ዝተፃወተውን እዚ ማሕበር እዚ እንታይ እዩ ነይሩ እቲ ዝቐፀለ ናይ ሓፋሽ ውድባት ህዝባዊ ግንባር ዝነበረ እቲ ሒዝዎ መስመር ዝነበረ መስመር ክሳብ መወዳእታ ክሳብ ናጽነት ንኽበጽሕ ዝኽኣሎ ኣብዚ ናይ 1974 ዝተወሰደ ውሳኔ ታይቶ ውሳኔ ከምቲ ዝበልኩ ቶም ገስገስቲ ዝበሃሉ ማሕበራት ምሳናውን ርክብ ዝተፈላለዩ መገዲ ዝነበሮ እቲ ናትና ናይ 74 ጉባኤ ኣብቲ ናቶም መስመር ንኽኣቱ በቶም ኤርትራውያን ዝደጋገፍዎም ዝነበሩ ገይሮም ብዙሕ ሰሪሖም በቲ ሓደ ወገን ከዓ እቲ ናይ ሩስያ ተምሃሮ ኣብ ሶቪየት ሕብረት ኣብቲ እዋን ዝነበሩ ተምሃሮን ካልኦት ኣብ ምዕራብ ኤውሮጳ ዝነበሩ መስመር ናይ ህዝባዊ ግንባር ኣሚንና ዝተበገሰናሉ ክቕየር የብሉ ኣብዚ ዓብ ህልኽ ዝነበሮ ጉባኤ ነይሩ ኣብ መወዳእቱ ግን እቲ ናትና መስመር ስዒሩ ንሱ ስለ ዝዓረ ኩሉ እቲ ዝቐፀለ ምንቅስቃሳት እቲ መስመር ዝሓዙ ሓንሳብ ናይ ህዝባዊ ግንባር ደገፍቲ ኣባላት ኮይኖም ዝኸድዎ ቀፂሉ ክሳብ መወዳእታ ማለት እዩ ኤርትራውያን ዲያስፖራ ንሰውራ ኤርትራ ንምዕካኹ ንምድልዳሉን ንምዕዋቱን ዝገበርዎ ተራን ኣበርክቶን እውን ምዚ ክትቀስ ዝፀንሐ ተኣሳሲሩ ዝኸይድ ብፖለቲካን ዲፕሎማስን ናይ ምሕያሉ ንጥፈታት ብቁጠባውን ካብ ዘለካ እትረኽቦ እንተላይ ካብ ደሞዝካ ወርሓዊ ተቆራፅ ብምግባር ንህዝባዊ ግንባር ኣብ ምድልዳል ብኣካል እውን ካብ ወፃኢ ሃገራት መፅኦም ዝስለፉ ኤርትራውያን ቁጥሮም ውሑድ ኣይነበረን ኣምባሳደር ዘመደ ተኽለ ንህዝባዊ ግንባር ብፖለቲካ ብዲፕሎማሲ ምሕያል እዩ ስለዚ ትኹሉ ኣብ ደገ ዘሎ ኤርትራዊ በተናቱ መሪሕነታት ጌርካ ክዝርጋሕ ዘለዎ ናብ ዓለም ወፃኢ ካብቲ ሓደ ውሽጢ ህዝብና መሐየሊ ዝግበር ዝነበረ መዓልታዊ ሓበሬታት ድዩ ወይ ሰሙናዊ ኣኼባታት ዝግበር ዝነበረ እሱ ሓደ ዓብ ስራሕ ነይሩ ማለት እዩ ካብኡ ሓሊፉ ከዓ ንደገውን ከነላሊ ቃልሲ ኤርትራ ከመይ እዩ ንምንታይ እዩ ደገፍቱ እንታይ ይመስሉ መን እዮም ደገፍቱ መሰረት ናቱ እንታይ እዩ እዚ ከዓ ኣብቲ ዲፕሎማሲያዊ ዝግበር ዝነበረ ምንቅስቃሳት ብዙሕ ተሰሪሑሉ ማለት እዩ ቆፃል ተሰሪሑሉ ማለት እዩ ሳልሳይ ኣብቲ ቁጠባዊ ደገፍ ለግንባር ንምግባር ማለት እዩ ኣብኡ ዝኸይድ ዝነበረ
تسمعت كساب كندي نهور منبارو مولو دغفنا حزب منبارو سرحتنياتات اعوذ نبره دقنستيو دي انت كتابعتيو ورحاو دموزنا حزباو غنبار كنكفل زبلنير ورحاو دموز اجل احنا زي اصنعنايو دموز نايسب كله كفل ايلكني معناته خنبر الله تسبعلو سوز حجزو مستراتات كله خلو ابزي ديو اب عدديو ስለዚህ ናይ ደሞዝ في سمعت بو بحق ندغفو لك كمتي اميرا زلو هيوت زخفل زلو امون ولو بيزي كخفل شجر يبلين مبال معرنات مستوش زخي زلو كوميتمنت زخيد مخان ندغفو ግን ከአ هذا نابرالو ስለዚህ تناورون كقصل كقلالو ናብሩ ቅጽል ተዳሃል ይቆይኑ ከአተ ደገፍ ዝገብሮ ዘሎ ቅጽል እዩ ስለዚህ ገለም ይታወት ካብ ደሞዞም ተኸፈለ ሓይዝ ምባል 10 ከመይቲ ወዘተ ከም ዝኽፈል ኮይኑ ስኸይኒ ስለዚህ ኣብቲ ቁጠባ ዝነበረ ደገፉን ዓብይ ነይሩ ማለት እዩ ካልእ በአካል ምክፋል ምስላፍ ንሜዳ ማለት እዩ እንጂ ሓደ ካብቲ ዝጠቕሶ እዚ ኣብናይ ተማሃሮ ናይ ጨንፈር ሶቪየት ሕብረት ዝነበረ ሓደ ጉባኤ ናይ 73 ዲተ ዘይተጋግየ ኣብ ሶቪየት ሕብረት ዘሎ ተማሃራይ ኤርትራዊ ኣባል ናይዚ ምንቅስቃስ ዝኾነ ትምህርቱ ምስ ወደአ ሜዳ ከኣቱ እዚ ከም ውሳኔ ተወሲዱ ኩሉ ተቀቢልዎ ኣብ ስራሕ ከኣትዩ ስለዚ ሓደ ክልተ ኣይሰኣንዩ ምዕራብ ዝኸዳ ሓደ ክልተ ስነሪ ማለት እዩ እቲ ዘድሊ ቁፅሪ ሜዳ ኸይዱ በቲ ውሳኔ ከምኡ ውሳኔ ክትገበር ኣብቲ እዋንቲ እዚውን መግለጽ ናይቲ ኮሚትመንት ዝነበረ እዩ እምነት ኣብቲ ቃልሲ ዝነበረ እዩ ህዝባዊ ግንባር እዚ ዝገብሮ ዘሎ ከዕውተና ዝኽእል እዩ ስለዚ ክሕግዝ ኣለና ንኸኣቱ ኣለና ብምባል ዝትግበር ዝነበረ ኩሉ ዳርጋ ትምህርቲ ወዲኡ ሜዳ እዩ ዝኸይድ ነይሩ ዕድል ብዙሕ ነይርዎ እዩ ኣሜሪካ ኸይድ ጀርመን ክኸይድ ትምህርቱ ክቕፅል ክሰርሕ ይኽእል ነይሩ እዩ ኣይተመርፅን ዝገ ስለዚ ትምህርቱ ዝወደአ ኣብ ሶቪየት ሕብረት ናይ ማስተርስ ዲግሪ ዝወስዶ ዝነበረ ኣብ ዝተፈላለዩ ሞያታት ማለት እዩ ሕክምና ሕርሻ መሃንድስነት ወዘተ ኩሉ ሜዳ እዩ ኣትዩ እዚ ከዓ ኣብቲ ዓበይቲ ነገራት ዝተገብረ ኮይኑ ስማዓኒ እዚ ከዓ ብዙሓት ደፊኡ ኣብ ካልእ ቦታታት ንዝነበሩ እውን ትምህርቶም ወዲኦም ክኸዱ እውን ከም ልሙድ ኣገባብ ኮይኑ ነይሩ ማለት እዩ ስለዚ ሕጂ ክሓስቦ ከለኹ ንዓው ንገርመኒ እዩ እቲ ኮሚትመንት ወይ ድማ እቲ ክገብር እየ ምባል ዝከኣለኒ ከወፊ እየ ምባል ክሳብ ምንታይ ደረጃ በፂሑ ከም ዝነበረ ሕጂ ክዝክሮ ከለኹ ይገርመኒ እውን ንዓይ ኣካልናቱ ነይረ ግን ርሕቕ ኢለ ክጥሙ ክዝክሮ ከለኹ ክሪኦ ከለኹ ይገርመኒ ማለት እዩ ዝኾነ ግን ካብቲ ዝግበር ዝነበረ ዓበይቲ ስራሓት ዝኽጥቀስ ክዝክር ይኽእል ጎኒ ጎኒ ዝካየድ ዝነበረ ብረታዊ ተጋድሎ ህዝቢ ኤርትራ ናይ ምልላይ ምዕኳኽን ምዕዋትን ንጥፈታት ጉባኤታት ብምክያድ እውን ኩነታት ሰውራን ምዕባድዮን ብካብ ሜዳ ዝመፁ ተጋደልቲ ነቲ ኣብ ወፃኢ ሃገር ዝነብር ሓፋሽ ኤርትራዊ በብዓመቱ ምዕባለ ሰውራ ይግለጽ ነይሩ እዩ እዚ ዝያዳ ድልዲሉ ንኹሉ ኣሳታፊ ንክኸውን ድማ ፌስቲቫላት ናይ ምውዳብ ስራሕ ንጥፈታት ተበጋጊሶም ሕጂ ታዩቲ ተሓፋሽ ማሕበራት ማሕበር ተማሃሮ ኤርትራውያን ኣብ ኤውሮጳ ማሕበር ደቂ ኣንስትዮ ኤርትራውያን ኣብ ኤውሮጳ ማሕበር ሰራሕተኛታት ኤርትራውያን ኣብ ኤውሮጳ ተባሂሉ በብማሕበሩ በብማሕበሪቲ ጉባኤታት ዝኸይድ ነይሩ ሕጂ እንታይ እዩ ኣብቲ ምዕባለታት ዝመፀ ኣብ ሜዳ ኣብ ክንዲ በቢ ዘሎ ኣብ ኤውሮጳ ኣብ ኣሜሪካ ኣብ ማእከላይ ምብራቅ ኣብ ኣፍሪቃ ወዘተ ዘሎ ተኣኪቡ በሃገር ደረጃ ሓደ ማሕበር ክኸውን ክኽእል ኣለዎ ስለዚ ኣብ ሜዳ ጉባኤታት ተገይሩ ማሕበር ደቂ ኣንስትዮ ኤርትራውያን በሃገር ደረጃ ቆይመን ናይ ተማሃሮ በሃገር ደረጃ ቆይሙ ናይ ሰራሕተኛታት በሃገር ደረጃ ቆይሙ ማለት እዩ ኣብ ኩሉ ዓለም ዝነበረ ኣብ ሓደ ኣብ ኤርትራ ዝነበረ ምንቅስቃሳት እውን ብፍላይ ኣብቲ ነፃ ዘይወፀ ቦታታት ብስቱር ኣኼባታት ተካይድ ነይሩ ማሕበራት ነይሩ ማለት እንዲ ነዚ ኩሉ ዘጠቃለለ ሕጂ በሃገር ደረጃ ማሕበራት ናይ ነፍሲ ወከፉ ማሕበር ቆይሙ ማለት እዩ ሕጂ እዚ ማእሰይ ማለት እዩ
84 أتي فستيفال كان قبر جميل 84 أبولونيا قدمي زنبر عمتات حجي وتبقى قد زقبر زنبره تودي مالتي حجي 84 مس مصحنا انت حتى مصيو محبرات بهاجر درجه تطرني فلو عمت نغبرو زنبرنا اتنا يبولونيا غبايتات عمت كنغبرو ينخلينا ስለዚህ ሀጓፍ ክትልወና ያንተ ዓመት ክልተ ዓመት ክገብረን ህናነትና ይረጀን ኢልና ዓመት ዘይኮነ በክልተ ዓመት ክግበር ማለት እዩ ክሕግዞን እዚ በሃገር ደረጃ ዘሎ ማለት እዩ ሕጂ ዓመት ሀጓፍ ተረኺባ ሓንቲ እዚ ሀጓፍ እዚ አንታ ክንገብራይና ህዝቢ ዝለመዶ ነገር ኣሎ ዓመት ኣብዝና መፀ ካብ 74 ጀሚሩ እዩ ከምዚ ብፍላይ ምስቲ አቦሎኛ ዝግበር ዝነበረ ብፍላይ ስለዚህ ከመይ ከቋርጽ ኸልሲ ማለት ሰውልካ ከነው ብሎ ይነፈልና حجنتاي مصيون بار فيستيفال دي نغبر وقتات اي نغبرينا لين فيستيفال نغبر فيستيفال كا امول عالم زل ايرتراوي سكوبلو مدبات نحنس زبريتو مصيون እቲ ፌስቲቫላት ካብ ኣብ ኢጣልያ ዝነበረ ናይ ኮሙኒስት ፓርቲ ዝገብርዎ ዝነበሩ ፌስቲቫላት ዝተወርሰ ኮይኑ ኣብቲ እዋን ኢጣልያውያን ዘካይድዎ ዝነበሩ በቲ ኮም ተወዲቡ ዝካየድ ንጥፈት ብምንባሩ ፌስቲቫል ቦሎኛውን ካብዚ ሓሳብ እዚ ተበጊሱ ነቲ በብዓመቱ ዝካየድ ዝነበረ ጉባኤ ተኪኡ ኣብ 1984 ብወግዒ ካብ ኢጣልያ ጥራይ ዘይኮነ ካብ መላእ ኤውሮጳ ኣሜሪካን ማእከላይ ምብራቕን ዝነበሩ ኤርትራውያን ዝሳተፍዎ ዓቢ ፌስቲቫል ንምእንጋድ ተኻኢሎም እቲ ዝግበር ዝነበረ በቲ ሁሉ ኤርትራዊ ኣባሊ ማለት እዩ ብድልየት ሁሉም ስድራታት ኣቦታት ኣዴታት ነቲ ፌስቲቫል የማዕረጉዎ ነይሮም ኣብ ኩሉ ዝተዋሃቡ ስራሕ እናተኻፈሉ ማለት እዩ ስለዚ 84 ፌስቲቫል ጀሚርና ካው ቆፂሉ ድሓርት ናይ ሓፋሽ ማሕበራት እውን ምስቲ በሃገር ደረጃ ዝኸይ ዝነበረ የኸይ ስለ ዝነበረ እቲ ናይ ኣብ ዞባታት ዝኸይ ዝነበረ ከምቲ ናይ ቀደሙን ኣይኮነን ነይሩ ምክንያቱ በሃገር ደረጃ يخي سلازنبره او تدلدالي ويتي زلعل ولاد باس لدبصحه بو يزخي نيرو مالتي حجه الفستيفال كان عمتنا وصلنا ب 84 مجمرنا اذن الاسيو عابي بوليتيكا وحيلي كوينو او فستيفال كغبر كله انتاي يغبر كاب ميدا استغارلتي መልእክትን ህዝባው ግንባር ሒዞም ክመጽ ጀሚሮም እቲ ጉባኤኛ ንመጀመሪያ ግዚኡ ተጋደልቲ ክመጽዎን በቀጥታ ተቃል ናይቲ ግንባር እንታዩ ክሰምዑን ክኢሉ አብለውጥ ይዘጅ ነይሩ ማለት ነው ወይ እሱ ኣብቲ ምምጻእ ዝነበረ ምስቲ ፌስቲቫል ተተሓዘ ዘይኮነ ኣብ ቅድሚኡ ዝነበረ ዋኑን ጀሚሮም መጽ ነይሮም ብዙኾነ ግን ዝደልደለ ግን ካብ ፌስቲቫል ምስ ተኣፈሩ ማለት እዩ ፌስቲቫላት ኣብ ዝካየደሉ ዝነበረ እዋናት ሓደ ወይ ክልተ ልኡኻት ህዝባዊ ግንባር ጥራይ ዘይኮኑ ዝሳተፉ ነንኽፍልታቱ ዝውክሉ ተጋደልቲ ኣካል ናይቲ ዝካየድ ዝነበረ ተመክሮ ናይ ምልውዋጥ ባይታ ኮይኖም ዘድሊ ሓበሬታታትን ምዕባለታትን ሓሳብ ናይ ምልውዋጥ ባይታ ክፈጠር ተኻኢሎም ናይ ባህሊ ጉጅለታቱን ይሳተፉ ብምንባረን ፖለቲካዊ መኽሰባት ናይቲ ዝካየድ ዝነበረ ፌስቲቫላት ኣዝዩ ዝለዓለ ክኸውን ክኢሎም እዚ ፌስቲቫላት እዚ ኪንዮ ኣብ ቦሎኛ ኣብ ሰሜን ኣሜሪካውን ይካየድ ነይሩ እዮም እቲ ናይ ሞዳታ ድማ ኣብ 1991 ዝተኻየደ ብዕብየቱን ተዘካርነቱን በቀዳማይ ደረጃ ዝስራዕ ዓቢ ፌስቲቫል ከም ዝነበረ ይዝከር ኣብዚ ፌስቲቫል እዚ ካብ መላእ ዓለም ዝመጹ ልዕሊ 10,000 ኤርትራውያን ክሳተፍዎን ከለዉ መሓዙት ኤርትራን ቃልሳን ዝነበሩ ደቂ ካልእ ሃገር ወጻእተኛታትን ተሳተፍቲ ክኾኑ በቂዖም እዮም ኣብ ዓዲ ጓና ኮይንካ ክንድዚ ዝኣክል ህዝቢ ንብርክት ዝበለ መዓልቲ ወዲብካን ሰሪዕካን ማዕረ ዝካየድ ዝነበረ ቃልሲ ክትእንግድ ምኽኣል ኣብዚ እዋን ኮይንካ ክርአን ከሎ ንኣካየድቱን ተሳተፍቱን ከይተረፈ ዘገርምን ዘደንቕን ዓቢ ስራሕ ኤርትራዊ ዲያስፖራ እዮም እንድሕሪ ህዝቢ ብሓደ ጻውዒት ኣብ ሓደ ቦታ ክእከብ እንድሕሪ በቂዑ ኣብ ተሓሳስብኡ ማዕርነት ናይቲ በጽሕዎ ዘሎ ደረጃ መርኣያ ማለት እዩ ከከብ ከሎ በኋላ ይዛረብኒ
كنتات ميدا خميلو سمع انتاي بصيح له ابوت اوز غورو ببጭ أنافورون دي تواداد بانيرو او انتاي نطفتات غورو مغلصنا يزين نحدو من زوهابو نيرو بوقع له بزي وقع له بزتفالالي مغدي ስለዚህ እትነጥፈታት ኣብ ኩሉ ዓለም ዝኸይ ዝነበረ ሃው ይደርጋ እኩብ ኮይኑ ዝርአ ዝነበረ ስለዚህ ተሞክሮታት ናይ ምትሕልላፉን ዓብተራ ይጻወት ነይሩ ትምትኻብ ባዕሉ ስለዚህ እዚ ምትኻብዚ نحن أوشت أسئلة زنبرنا كساب كنديو كما يتمت بخال أين فلطونينا طبعا نقولوا قلنا نقبر كل معلتي كابني عامز بلس أخ نقبر لنا نبلنا نقبر نيرنا قن دقوا وصا خان عدمينا فكافلو فوق نعدم أولاتنا يسلفتات ديوم أولاتنا محضارات ديوم وزتين عدموا مينا نسوم مسيون كريوه خلوتنا هنا أجاباب تهزبي تسنة سرعات كجرهم مخرجون كلنا أنا قرمنا ليه كل حبر السبكم زخجبر عير أنا كم يجركم وديكم وزيز هزبزي إذا سنة ديتا دك أنستيو كم يجركم وديكم إلهم كجرهم مخرج خلنا بقرأهم نقرن بأرجع جبر عليه زبل سبيت حضرنا نيروم على تي سلازي نسوم كالوت نجورو زنبرنا أب كلا حبرة السوري مودي فلت إذا كبر نيرو بفلكا واه نيرو كساعات نيرو ناي فلسطين نيرو ناي سهارا ونيرو ببينو نيري كم نحنا دقبر جناي نبران جزي توم نخل زريو أكيبهم كريو خلو بزن هنا مسوط نيرا شو قرب كرد أنا جمر مالتي وصاكن داي بقداس مخال እዚ ፌስቲቫላት ዝፈጥሮ ሃገራዊ ጥምረትን ሓድነትን ከዓ እቲ ልዕሊ ኩሉ ዝስራሕ ውጽኢት እዮም ዝኸበርኩም ሰማዕትና ተራ ዲያስፖራ ድሕረ ባይታን ህልዊ ንጥፈታትን ዝብል ትሕዝቶ ቀዳማይ ክፋል ኣብዚ ተዛዚሙሎ ካልኣይ ክፋል ኣብ ዝመጽእ ተኸታተሉ ኣስማይ ዳንኤሌ ሰላም